ሰላም ዝኽበርኩም ተኸታተልቲ ድሃይ ቲቪ። ከምዚ ዓይነት ተራእዩ እንተሰሚዕን ዘይፈልጥ ዓወት ብርቂ ኮይኑ ጎፍ ምዝብለካ ፅሑፍካ ብምንታይ ጀሚርካ ብምንታይ ከም እትውድኦ እዩ ዝጠፍአካ ፒዮነር ይብሉ ፀዓዶም የኽብርዎዮም። ፒዮነር ማለት ንሓደ ዘይነበረ ነገር ንመጀመርያ ግዜ ዝገበሮ ዝመሃዞ ዝተጎናፀፎ ኮታስ ጀማር ማለት እዩ። ምልምል ኤርትራዊ መንእሰይ ተቐዳዳማይ ቢንያም ግርማይ ሃይሉም በኣር ካብ ሕጂ ንድሓር ጀማር ዓወት ኣብ ዓለማዊ መድረኽ ተቐዳዳማይ ሃገርና እዩ። ፒዮነር ብሓቂ ገዲም ተቐዳዳማይ መርሃዊ ቅዱስ ደቃይቕ ድሕሪ ዝዓወት ኣብ ዝገበሮ ትዊት እታ ሓንትን ቀዳመይትን ክብል ነዛ መዳልያ ገሊፅዋ። 161.1 ኪሎ ሜትር ንምሽፋን ናይ ትሕቲ 23 ዓመት ሻምፒዮን ቅድድም ብሽክለታ ዓለም ኣለዋ ዝበሃላ ዓበይቲ ሃገራውያን ጋንታት ብፍላይ ካ ኤውሮጳ ኣብ መወዳእታ 20 ኪሎ ሜትር ተደራራቢ መጥቃዕታት እናፈፀማ ን3ቲኤን መዳልያታት ክዓትራ ተተባት ይበን። ሓደ ጸሊም ተቐዳዳማይ ግን ኣብ ሕቕፈን ነይሮም ቢንያም ግርማይ። ውድድር ክውዳእ 6 ኪሎ ሜትር ኣቢሉ ምስ ተረፎ ሓደ ስዊዘርላንዳዊ ተቐዳዳማይ ሃዲሙ እናሃለወ ዓባይ ጉጅለ ብ13 ካልኢት ጥራይ ተፈንቲታ ከተማዕድወን ከላ ክልተ ድማ ስዒቦሞ ካብ ዓባይ ጉጅለ ቅድም ኢሎም ነበሮም። ውሩይ ኮመንታተር ዓበይቲ መድረኻት ቅድድም ብሽክለታን ኣብዚ ውድድርን ዝነበረ ኤርትራ ታሪክ ሰሪሓ መዳልያ ክትወስድ ዘኽእላ ቢንያም ግርማይ ኣብ ዓባይ ጉጅለ ኣሎ። ነዚ ክገብር ግን ኣብ ቅድሚኡ ዘለዉ ተቐዳድምቲ ክወሓጥ ኣለዎ ምስ በለ ቢንያም ባዕሉ ሓዊሱ ባዕሉ ቅጽበታ ውድድር ክገብር ከም ዝኸብዶ ተንቲኖም። ኣብ ሓሳቡ 100 ካብ 100 ተሰማሚዐ። ኢጣልያዊ ባሮንቺኒ ኣብ መወዳእታ ህሞት ኣጥቂዑ ካብ ዓባይ ጉጅለ ብናህሪ ምስ ወፀ ኣካይድኡን ንፍልልይ ናይ ምሕላው ዓቕሙን ተዓዚብካ ናብ ወርቂ ይምርሽ ከም ዘሎ ዳርጋ ካብ ምትራፍ 3 ኪሎ ሜትር ተነፂሮም። እተን ክልተ መዳልያታት ግን መን ይውሰደን ዘይተመለሰ ሕቶ ይኸውን። ዓባይ ጉጅለ ንባሮንቺኒ እናተፀጋዓቶ መፅያ ብናይ ክልተ ካልኢት ፍልልይ በሊፅዋ ሕንፃፅ ክረግፅን እቲ ኣብ ዓበይቲ ናይ ክላሲክ ውድድራት ድንቂ ዓወታት ክመዝግብ ዝቕንየን ኤርትራዊ ተቐዳዳማይ ቢንያም ግርማይ ኣብ ቅድሚኡ ንዝነበሩ ዓወት እዚ ውድድር ውድድር ዝለመዱ ኤሮጳውያን በብሓደ እናሰገሮም ካልኣይ ደረጃ ክሕዝ ምስ ረእኽዎ ፍጹም ኣይኣመንኩን ዝእመን እውን ኣይነበረን። ኮመንታተር ማዕረ ናይ ኢጣልያዊ ባሮንቺና ዓወት ናይ ቢንያም ግርማይ ኣድሚቑ ክዛረበሉ ዘገደዶ ንቅድድም ብሽክለታ ኤርትራ ታሪኻዊት ዕለት ስለ ዝነበረ ጥራይ እዮም። ኤርትራዊ ኣብዝሃለዎ መሬት ዝዓለም ይሃሉ ብቕፅበት ንማሕበራዊ መራኸቢታት ወሪርዎም። ዓወት ቢንያም ብቕፅበት ኣብ እዛኑን ኣዒንቱን በፂሖም ባንዴራ ኤርትራን በልቢሎም። ንሃገራዊት ጋንታ ኤርትራ ብዓቢኡ ነዊሕ ዓመታት ኣላይኣት ዘሎ ኣሰልጣን ሳምሶን ሰሎሞን ምስ ስታፍ ምስልጣኑ ፌደሬሽን ቅድድም ብሽክለታ ኤርትራውን ብቐንዱ እንኳዕ ሓጎሰኩም እንኳዕ ዝረኣየኩም ይብል። ንቅድድም ብሽክለታ ካብ ሃገርና ወፃኢ ጥልቅ ኢለ ክከታተሎ ዝጀመርኩ ሕጂ እውን ፅልዋ ናይቲ ጀማሪ ፕሮፌሽናል ተቀዳዳማይ ዳንኤል ተክለ ሃይማኖት ምስ ኣውስትራልያዊት ክለብ ኦሪካ ግሪን ኤጅ ድሕር ምፅምባሩ ምዃኑ ኣብታ ጫፍ ሕንፃ ዝሰመኽዋ ቀዳመይቲ መፅሓፈይ ብሰፊሑ ኣብ መእተዊ ኣስፊር ኣለኹም። ካብታ እዋን ክሳብ ዛ ሎሚ 10 ዓመታት ቀሪብሎ ኣብ ዓለማዊ መድረኽ ዓወት ንርኤላ መዓልቲ ሃንቆ ምስ በልኩ እየ። ሻምፒዮን ቅድድም ብሽክለታ ዓለም ከምቲ ምዕቡላት ሃገራት ንቅድድም ብሽክለታ ዝገልፆ ፀዓዱ ተቐዳድምቲ ንሓድሕዶም ተሃናኺቶም መዳልያታት ዝመናጠልሉ ውድድር እዩ። ብፍላይ ከዓ ኤውሮጳውያን ኤርትራ ኣብዚ ውድድር ንነዊሕ ዓመታት ተሳቲፋ ኣላ። እታ ዝበለፀት ደረጃ መርሃዊ ቅዱስ ብ2014 ኣብ ኣሜሪካ ኣብ ዝተኣንገደሉ ግዜ መበል 11 ተርታ ዝሓዘያ። ካብ ዝሓለፈ ዓመታት ሒዙ ብመንእሰያት ተቐዳድምቲ ናብ ዝተፈላለዩ መድረኻት ክምዝገብ ዝፀንሐ ዓወታት ተስፋ ክንሕድር ዝቐሰበ ናብ ርእሲ ምንባሩ ኣብ ኤውሮጳዊ መድረኻት ናይ መድረኽ ዓወት ከመዝግቡን ክትሪኦም ድማ እቲ ካልእ ተስፋ ክትሕድር ዝገብረካ እዩ ነይሮም። ሓደ መዓልቲ ቅድሚ ዝውድድር ናይ ትሕቲ 23 ዓመት ኤርትራውያን ተቀዳድምቲ ኣብ ገጻት ማሕበራዊ መራኸቢታቶም ተዳሊና ኣለና ዝብል ስእልታት ክልጥፉ ምስ ተዓዘብካ እውን ተስፋኻ መሊሱ ይበረኽ። ካብ ሓቂ ከይተሃፅእ ስለ ትፈርሕ ግን ምስ ቶፕቴን እንተደኣ ወዲኦም ዓባ ዓወቲ ብዝብል ደረት ንድሌታትካ እውን ተሓፅሮም። ስፖርት ደረት ከም ዘይብሉ ግን በዛ መዓልትን በዛ ዓወትን መሊሱ በሪህለይ ኣሎ። እዚ ዓወት ሓንቲ መዳልያ ጥራይ ኣይኮነን ሒዙልና ክመፅእ ካብ ሕጂ ንድሓር ቢንያምን መሳነይቱን ኣብ ዓበይቲ መድረኻት ክገብሩ ከም ዝኽእሉ ዝኣመኑሉዩ እቲ ዝዓበየ መክሰቦም። ኣብ ሻምፒዮና ዓለም ዝዕወት ተቀዳዳማይ ኣብ ዙር ፈረንሳ መድረኽ ክዕወት ዝእግሞ ይከውንን። ኣብዚ ውድድር ሃገራዊት ጋንታ ኤርትራ 5 ተቀዳድምቲ ኣሳቲፋ ሄኖክ ሙሉብርሃን መበል 61 ናትናኤል ተስፋፂን መበል 83 ኤፍሬም ገብሪ ህይወት መበል 93 ጴጥሮስ መንግስት ድማ መበል 100 ተርታ ሒዞም። ንኤሊት ደቂ ኣንስትዮን ኤሊት ደቂ ተባዕትዮን ተቀዳድምትና እውን ፅቡቅ ዕድል ንምነ ደጊመ ንመላእ ህዝቢ ኤርትራ እንቋ ሓጎሰካ ይበል።
ወናን ማንቸስተር ሲቲ ሼክ መንሱር ጋንቱ ነቲ ካፒኤስጂ ንምውፃእ ተቐሪቡ ዘሎ ፈረንሳዊ ኣጥቃዒ ኪልያን ምባፔ ዝኸፈለት ከፊላ ከተፈርሞ ትእዛዝ ከም ዘመሓላልፈላ ተገሊጾም። በዚ ድማ እታ ፍቕሪ ኣለዎ ኢላ ዝመፅእ ክራማት ክፅምበራ ሃንቀው ኢላ ትፅበዮ ዘላ ሪያል ማድሪድ ካብዛ ሃፍታም ክለብ ከቢድ ተፃብኦ ክገጥማ ምዃኑ በዛ መዓልቲ ተረዲኣ ኣላ። በዚ መሰረት ጓርዲዮላን ጋንቱን ነቲ ካብ ወርሒ ጥርት ሒዙ ምስ መረፃ ጋንታ ቅድመ ኮንትራት ስምምዕ ከካይድ ነፃ ዝኸውን ምባፔ ንምእማን እጅጉኦም ሰብሲቦም ክዋሱ እዮም ተባሂሎም። ሪያል ማድሪድ መስርሕ ምስስጋር ተፃወቲ ሓደ መስከረም ኣኺሉ ቅድሚ ምዕፃው ኣብ ዝነበረ ናይ መወዳእታ ሰሙን ንምባፔ ንምዕዳግ ሰለስተ ጠለባት ምቕረባ ዝፍለጥ ኮይኑ ሳልሳይ ናይ መወዳእታን ጠለባ 180 ሚልዮን ኤሮ ምብፅሑ ተገሊጹ እዩ። ንሃሪኬን ንምዕዳግ ክሳብ 125 ሚልዮን ፓውንድ ዝበፅሐት ማንቸስተር ሲቲ ድማ ብሃንደበት ጠመትኣ ናብ ወዲ 22 ዓመት ዕውት ዋንጫ ዓለም ኪልያን ምባፔ ብምጥምዛዝ ዝኸፈለት ከፊላ ከተፈርሞ ካብ ዋና ኣሸክ መንሱር ትእዛዝ ተቐቢላ ኣላ። ምባፔ ወላ እኳ ናብ ሪያል ማድሪድ ናይ ምፅምባር ናይ ነዊሕ ዓመታት ባህጊ ይሃልዎ ማንቸስተር ሲቲ ሕቶ ዘየንፅእ ገንዘብ ሒዛ እንተዳ መፅያቶ ግን ብጓርዲዮላ ንምስልጣንን ዓበይቲ ዓወታት ምዕታር ዝቕረበት ጋንታ ከም ምዃና መጠንን ምርጭኡ ክትከውን ኣብ ቀረባ ክኸውን ይኽእል እዮም። ኣሰልጣን ማንቸስተር ዩናይትድ ኦሌ ጉናር ሶልሻየር ጋንቱ ኣብዚ ዓመተ ውድድር ውሑድ ፍጹም ቅላዕ ዝውሃባ ዘሎ ብሰንኪ ኣሰልጣኒ ሊቨርፑል የርገን ክለብ ምዃኑ ሽሙ ከይጠቐሰ ገሊፆም። ሶልሻየር ጋንቱ ኣንጻር ዌስትሃም ኣብ ፕሪምየር ሊግ ክትወሃበን ዝግባኣ ክልተ ፍጹም ቅላዓት ናይ ሮናልዶ ተኸሊኣ ከይኣክል ኣብ ግጥም ካረዋ ካብ ድማ ሊንጋርድ ብኖብል ተወጢጡ ክነሱ ከይተዋሃቡ ከም ዝተሰግሩ ናይዚ ኩሉ ምኽንያት ድማ መግለፂ ክሎብ ንድያኑ ጽልዋ ዝፈጥረሎም ምዃኑ ይገለጽ። ክሎብ ዝሓለፈ ወርሒ ጥሪ ማንቸስተር ዩናይትድ ብዝሒ ፍጹም ቅላዕ ትውሃብ ከም ዘላ ከሲሱ ምንባር እዩ ዝከር። ዝግባአና ክንክላ ኣይንደለን ካልኣይ ሓተትናን ኢሉ መግለፂኡ ጀሚሩ ሶልሻየር። ኣብዝ ሓለፈ ክልተ ፀወታት ሰለስተ ፍጹም ቅላዕ ትኽእል ኢና ኣለና። ገለ ኣሰልጠንቲ ብዛዕባ ንሕና እንዋሃቦ ፍጹም ቅላዕ ዘሻቅሎምን ክዕዘምዝሙን ዝስምዑ ኣለዎም። ምዕዝምዛሞም ድሮ ፅልዋ ፈጢሩልና ንሪኦ ኣለና። ተስፋ ይገብር ኣብ ቀጻሊ እቲ ዝግባአና ከይንኽላእ ዝበለ ሶልሻየር ስም ክሎብ ከይጠቐሰ ብሰንክኻዩ ዘስምዕ መልእኽቲ ሰዲድ ኣሎ። ኣብቲ ዝሓለፈ ዓመት ኣብ ሰሌዳ ፕሪምየር ሊግ ማንቸስተር ሲቲ ማሕዲጋ ከይወፀት ዩናይትድ መሪሕነት ሒዛን ከላ ክሎብ ኣብ ሓደ ጋዜጣዊ መግለፂ ከምዚ ኢሎ፣ ከም ሰማዕኮ ማንቸስተር ዩናይትድ ኣብ ዝሓለፈ ክልተ ዓመታት ረኺባቶ ዘላ ፍጹም ቅላዕ ካብቲ ኣብ ሓሙሽተ ዓመትን ፈረቓን ናይ ሊቨርፑል ግዜ ዝረኸብኮ ይበዝሕ። እዚ ከመይ ኢሉ ይኸውን ክርዳእኒ ኣይክእልን ዝብል መግለፂ እዩ ሶልሻየር ሕጂ ጽልዋ ፈጢሩሎም ከም ዘሎ ዝገለጾ እዩ። በዚ ጋጣሚ ሶልሻየር ኣንጻር መጋጥምቶም ንሮናልዶ ክሕዙ ኣብ ዝፍትኑሉ ይኹን ሃሪሞም ከውድቕዎ ኣብ ዝቃለስሉ እቶም ካልኦት ተጻወቱ ነዚ ክኸስብሉ ከም ዝግብኦም ተላብዩ። ሊዮነል ሜሲ ደጊሙ ካብ ስዕብ ፀወታ ኣንጻር ሞንፊሌ ከም ዝተኣለየ ክለቡ ፒኤስጂ ኣፍሊጣ። ኣብ ግጥም ኣንጻር ሊዮን ተቐይሩ ብምውፅኡ መዛረቢ ኣርእስቲ ዝኾነ ሜሲ ድሒሩ መሃርምቲ ከም ዘለዎ ተገሊጹ። ጋንቱ ኣንጻር ሜትስ ኣብ ዘካየደቶ ኣይተሰለፈን። ሙሉእ 21 ነጥቢ ሒዛ ኣብ ሻምናይ ፀወታ ቀዳም ንሞንፊሌ ትዕድም ፒኤስጂ። እዚ 6 ግዜ ተዓዋት ባሎንዶኦር ሶሉስ ኣንጻር ማንቸስተር ሲቲ ንዝህልዋ ናይ ሻምፒዮንስ ሊግ ፀወታ ከርክበላ ከተዳልዎ ምምራፃን በዚ ድማ ኣብዚ ቀዳሚ ሰንበት ኣብ ሕቑፋ ከም ዘይህሉን ገሊጻ። ኣብቲ ናይ ሶሉስ ፀወታ ከርክብን ዘይከርክብን ድማ ሰንበት ምሸት ብዘካይዶ ናይ መወዳእታ ምርምራ ዝረጋገጽ ምዃኑ ተነጽር። ኣብ ሰለስተ ግጥማት ማልያ ፒኤስጂ ዝለበሰ ሜሲ ኣብ ሓንቲ ጥራይ ሙሉእ 90 ደቂቕ ተጻዊቱ ብጠቕላላ ኣብ 191 ደቃይቕ ቀዳመይ ትሸቶ እናማዕደወ ናብ ራብዓይ ፀወትኡ ይጽበቅ ከም ዘሎ ይፍለጥ። ኣብ ፒኤስጂ ተቐያሪ ክኸውን ኢለ ኣይመጻኹን ዝብል ርዲኡ ዘሕደረ ዝበለጸ ተጻዋታይ ዋንጫ ኤውሮጳ 2020 ሓላ ውልዳ ጂያንሉጂ ዶናሩማ ድሮ ኣብ ሓዳስ ክለቡ ሕጉስ ከም ዘየለ ተገሊጾም። እዚ ብነፃ ዝውውር ካብ ኤስ ሚላን ናብ ፒኤስጂ ዝሰገረ ሓላ ውልዳ 9 ፀወታት ኣካይዳቶ ካብ ዘላ ኣብ ክልተ ኣንጻር ሊዮንን ክለመንትን ጥራዩ ኣብ ሜዳ ተራእዩ። ተጻወቱ ኣብ ዘለዎን ክለባት ሕጉሳት ዘይምዃኖም ክገልጽ ድሕር ዘይብል ወኪል ሚኖ ራዮላ እዚ ሓላ ውልዳት ብዘለዎ እንተዳ ቀጺሉ ዝመጽእ ክራማት ናብ ጁቬንቱስ ንምግዓዙ ክሰርሕ ምዃኑ ይግለጽ። ፖቾቲኒ ግን ክልቲኦም ሓለው ትልዳቱ ዶናሩማን ናቫስን ኣብ ልምምድ ብዘርእይዎ ዘለው ልዑል ፃዕሪ ብማዕረ ኣብ ኣገልግሎት ክውዕሉ ምዃኖም ይዝግለጽ። ወላ እኳ ክሳብ ሕጂ ኣሰላልፎኦም ምዕሩይ ተዘየለ። ውሪቲ ኢጣልያዊት ጋዜጣ ኮሬሬ ዴለ ሴራ ግን ወኪል ዶናሩማ ሚኖ ራዮላ ካብ ሕጂ ጀሚሩ ብዛዕባ ናብ ጁቬንቱስ ክሰጋግረሉ ዝኽእል መገዲ ከጣጣሓሉ ተበጊሱ ምህላው ትገልጽ። እዚ ኢጣልያዊ ሓላ ውልዳት ኣብቲ ቀዳም ጋንቱ ኣንጻር ሞንፊሌ ተካይደ ፀወታ ክስለ ትፅቢ ዝግበረሉ ሓላ ውልዳት ከይለር ናቫስ ብማህረምቲ ዓርቢ ልምምስ ስለ ዘየካየደ እምበር ብፖቾቲኒዮ ቀዳማይ ተሰላፊ ስለ ዝተወዝደ ኣይኮነን ክብላ ማዕከናት ዜና ፈረንሳ ብኣጉኡ ይሕብራ።
ዶናሩማ ንኢጣልያ ዋንጫ ኤሮጳ ኣዕቲሩን ብርእሰ ፀወታይቲ ውድድር ተፀዊዑን ናብ ዛጋንታ ምስ ሰገረ ብቕፅበት ቀዳማይ ሓላ ውልዳት ናይ ምዃን ትፅቢት ከም ዝነበሮ ጋዜጣታት ኢጣልያ ይገልጻ። ኣብ መወዳእታ ጥዑም ዜና ሃዲምዋ ዘሎ ባርሴሎና ኣብ ግጥማ ኣንጻር ካዲዝ ብቀይሕ ካርድ ዝተባረራ ኣሰልጣኒ ሮናልዶ ኮማን ንዝቕፅል ክልተ ፀወታት ከም ዝተቐፅዐ ተገሊጾም። ኣብ ውዱእ ሰዓት ንውሳኔ ዳኛ ተቃዊሙ ምስ ራብዓይ ዳኛ ዝተታረኸ ኮማን ካብ ስራሕ ናይ ምስጓግ ሃዋህ ገጢምዎ እናሃለወ ኣብ ዝስዕብ ክልተ ግጥማት ካብ መሳርዕ ጋንቱኡ ተኣልዩ ፀወታ ከም መሓድር መቕፅዑ እቲ ካልእ ጸሊም ዜና ንዕኡ ንክለቡን እዩ። ኣንጻር ሌቫንተን ዓብ ግጥም ምስ ኣትለቲኮ ማድሪድን ድማ ክቕፃዕ እዩ። እቲ ኣብዚ ግጥም ቀይሕ ዝተባረረ ሆላንዳዊ ኣካፋሊ ፍሬንክ ዲዮንግ ድማ ኣብ ግጥም ኣንጻር ሌቫንተ ቁፅዕ እዮም። ኮማን ንዓንቀፅ 120 ምስ ዳኛን ተሓጋገዝቱን ረብዓይ ዳኛን ምስ እትዳፈር ብዝውሃብ መቕፃዕቲ ይክእለ። ሪያል ማድሪድ ንግጥም ላሊጋ እስጳኛ ክትመርሖ ክኢልዋ ዘሎ ኢጣልያዊ ኣሰልጣኒ ካርሎ ኣንቸሎቲ ነቲ ቀዳም ኣንጻር ቪያርያል ዝህልዎም ፀወታ ኣመልኪቱ ጋዜጣዊ መግለፂ ክህብ ምስ ተረኽበ ንህልው ኩነታት ባርሴሎና ኣመልኪቱ ሕቶ ምስ ቀረበሉ ጋንትታት ኣብ ፀገም ከኣትዋ ካብ ምርኣይ ዘይሐጉሰኒ ነገር የለን ኢሎም። ኩዕሶ ይፈት ብዙሕ ፀወታት የድዕዘብ ጋንትታት ኣብ ሕማቅ ኩነታት ክወድቃን ክልዋ ግን ኣይሕጎስን እየ። ነገራት ምስኻዕ ዝኣብያ ጋንታ ባርሴሎና ትኹን ካልእ ብድንጋፀ ይጥምታ ኢሎም። ዝኸበርኩም ተኸታተልትና ትሕዝቶ ዕለታዊ ዜና ስፖርት ኣብዚ ክንፍፅም ኢና። ደጊመ ብዓወት ቢንያም ፅቡቅ ቀዳመ ሰንበት ክትሕልፉ ተመነየ። ፋንወኩም ኣብ ዝቕፅል ይራኽበና ሰሰና እዩ።